فيلمنا جمر جان بزي مقراص فتسملا كتما نياجرا فول نارئينايو نحش نقدي زرفا قتلت كل عينت جوانات أبز ختما لمد نجر غير كايزرقة فلاويس اتخونتات بقليل قوقات روسل زي كالون ناجنياتات جنت توهيلات فلت أبزخت نورلا التفرح ختماون جون حيالن كوبوز فتسم بوليسن كوينون رخو حدا معلتون بس مسارحتو برين كوينو حدا حش نجادي إلهم زطرطرو ساي ندقق سازوت أما كينا خوفيلهم إنها تتصبه ويتصنحو درستو سنة دقائق اتجانيا سوكركو كاوجزو يوتسمو نمكينو انتسكال جون من قدوخ حاصرو يفتن اتجانيا ناجون مكينا قجيوا حليفو هاي يتصنح بوزح غير حق كالي مكينا يقاجة استغانينا ناتقلادو مخلو جون مسارحتو برين تيتي وقعمو بيوت نخصنحو تخالو يتسعر جن بوزح دم فسيسو سلازنهارة جون منهم كحقو زي كعلن برينون أوزو دقلاي موت استوسنو معلتات مسحلفو جون حلناون أكلاون قوسلو نخحوي 3 معلت عرفتي وهاو عرفتو بدم غير نخطق أمالون نا حدا باركيدو مستنا ستيتصنح أفتار غست معلت نساونيو نتينا ما يرتبال قوال استفالته تيناون كم جون نفت بار ممتق مخناتا حلوفان مرسعيو مخناتو سبقيان تينا قد مستوسنا عمتات بكانسر مسموته لتتصبقنا رهيوتا فراريسو أبارتو عل مشكل ستغيرانا كافت ساعات سند حرون سحق زاسب زلزي نورة نشتي قوالا بينايات تعويا دقائق تينا ناو جون تمتسمو شموخي نقرا بشمو تصويحا كتفالت اوتموكر جون كمي معالتات زقاطو محادقا على تلفزيون إرارو عتي ساعات يزقب سلزي نورة من مخانون مفلاط بزحي تجاقرتن قن جون بزحي تزاروه نتينا سويرو سمعان كلو تينا سمعا سوسينا سلزي نورة حقوز تخوينا بزح مزراو تجمر من فلايمون جون نسون سويت خمز موتو تونجيرو بتحم خمز مساسلون أتصال جيزان خراخوني نجرا استوسون معلتات حليفهم حدش عمتي أكلمو تينا مس جيزاوف كأري أكيس الناس ساعات 10 عمتا بيت تريامو بتعم تربش كيسي نبيت تخمو بخوينو ولا بزحين كواخبا أدي أحقوس سلت تمثل جن من ميت زارعون عند تينا الناس ساعات أنيحة قوالا بيتي أبزوان جزا تسقيلا خمز الله مسرقيت نغوريت نخطوريت نجرا بيتي بتعم تربش خمز الله زرقيت تينا يغريلا نجزان بحد نخملسات نجرا كيسن بيتي قرون غصن حوالات لمنا بيتي مسكوالا تكون سلز دليك اسيلا نخت كيد نجيراتو كافت مدلاو توص نجزاننا خدان كلوا مسبعه بزح جيزه نفت خاو خنقساقس يموصخم زنورون بتعم تفوتيخم زنورات انت نجرا أكن دمتنعنا عجن التاريخ نسو نبيت بتعمينا ددا أقول عنتا منهم كم زيت ذكرون لبخي جوارت حد جواهم زموتن دما ندي أتينات نجرا تيناون نقول أخت الزناقة حسيوا أبوخي حزننا وزغيد نور من نفشة نعنا يكري إكيلا هفت سرجاوزين نفت شاكي أتيا كل نجر تبغنا خديت أنحمو عندوت أرعت الصخور ودات متيوم نتينا يربشوا زمر وعته الصخور ودات ممارتان تنورو بتعم يوم صفوتي نيرم تيناون أحد جاهم زلا ترديوا ولا حزاق تهدم تمكر جنزوم الرعت ودات ولا صغيرهم يسنحوا مسقولوتهم يمنيرهم نخلتي حزوم أفلا اليوم ناقوتو نا حد جزاء تيوان ناوشت مسأتيون بيتي كايدو ممليتا أحد تسقع تحبا تينا جن كم قال عدلني ينورتن تمر وداتون بتشكانا يقاسسوا بيتي أستحوا أهل خوينا كل نجرنا تفترت رئي جن منهم كتجورت خل نجرين ورن تمر وعت الصخور ودات زجور جيرو مسكدو بيتي ناخد كفت استحوا أهل توتسمو ندي أخذ حجزات موكر أجز نخد صوح كفت جزاوات نات ريات خيدمو عدلني خوينا أما جدي جون مس حدا مسارحتو نجوزو إن خدت رخو جونون نفتتينا تعمت أهل جزا خيدون تريقة بخونة تاتا بتعمي دنجت أمبولانسي تصوح علنمو حزات تنكر من مخدا جون بيتي عدخي بعرنت كتركويا أتون جانيا تاتون واقوم كرهو يوميلي نجرا بيتي أو هسبيتال كيدا قبو حكمنا تغيرلا قرو مسترقا قاعد بزحاتهم زد قعواسوات نخحتا جون نفتو هسبيتال يخيد إنهم بيتا أن بيت زخونت أجنس اتحسا منهم يفوتيوتون بزيروا خونه بحساو نفت ساعة سوخت من لسي دليتان جن بيتي عدي أزعمو تصات كتحزو سلزد اليوم نمرماري جون كتحقزوهم تدلي نأجنس تنجرا بيت زهاو تحويريتات تقيمون جون مسكالوت مسارح تقوينو نخلاتهم تنجانين
ገበነኛታት ሓደ ብሓደ ይሕዞም ናብ ፖሊስ ጣብያ ተወሲዶም ቤቲ እቶም ገበነኛታት ንኽትፈልዮም ይንገራ ንሳውን ከይተቸገረት ፍሬድ ጂሚ ከምኡውን ኣሕዋት ዝኾኑ ማርቨልና ሎይድ ምዃኖም ንመርማሪ ጆን ትነግሮ ኣብቲ ዝቕፅል መዓልቲ ኬሲ ንቲና ይቅርታ ክሓትት ፍየሪ ሒዙ ይመጽእ ኣግነስ ግን ብጽቡቕ ኣይተቐበለቶን ቲና ሓገዝ ዘብደለየሉ ሰዓት ኣበይ ነርካ እስኻ ክትሕልያ እናተገበአካ እዩ እዚ ኩሉ በፂሕዋኒ ኢላ ኣናዲዳ ትሰዶ ብዙሕ ከይረሓቐ ጆን ንቲና ክርኢ ናብቲ ሆስፒታል ክመጽእ እንከሎ ቤቲ ኣብ ሶፋ ኮፍ ኢላ እናኸየት ይሪኣ ኣብ ጎና ኮፍ ኢሉ እውን ብዙሓት ዝተፈላለዩ ነገራት እናውግዐ ንኽትዘናግዕ ይገብራ እሞ ክትኣምኖ ከም ትኽእል ትርኢ በቲ ወገን ወለዶም ነቶም ክልተ ዓመፅቲ ዝኾኑ ኣርማና ወልት ንሓደ ቀሺ ኸይዶም እንታይ ክገብሩ ከም ዘለዎም የማኽርዎ እቲ ቀሺ እሱ እውን ሓደ ጎዝ ካብ ዝኾነ ይኹን ዓይነት ገበን ዘውፅእ ጠበቓ ከም ዝፈልጥ ነጊሩ ምስኡ ይራኸቦም እንከይዶም ጎይ እውን ናፍቲ ጠበቓ ይኸዱ ጀይ ኣብቲ ዓዲ ዝፍለጥ ንዝኸፍኡ ገበነኛታት ብዝተኣምራዊ መንገዲ ነፃ ገይሩ ካብ እስሪ ብምድሓን እዩ ጀይ እውን እቶም ክልተ ስድራ ደቆም ፈፂሞም ከም ዘይእሰሩ ርግፀኛ ንምግባር ብዙሕ ቅርሺ ከም ዝደሊ ይነግሮም ግን ብዙሕ ቅርሺ ስለ ዘይነበሮም ኣርማ ገዝኦም ከም ክፍሊት ከም ተህቦ ንጀይ ትነግሮ ወልት ግን ፍቓደኛ ኣይነበረን ምክንያቱ ዕዋሉ ደቁ ንኸድሕን ዕድመ ልክዑ ረሂፁ ዝሰርሖ ገዛ ኣሕሊፉ ክህበ ይደልየን ግን መርማሪ ጀይ እቲ በሊሕ መልሓሱ ተጠቂሙ ንወልቱ እውን ሓሳቡ ይቐይሮ እሞ እቲ ገዛ ተቐቢሉ ናይ ፍርዲ መዓልቲ ይጽበ በቲ ወገን ቲና ካብ ድቃሳ ድሕሪ መዓልታት ትትስእ እሞ ንቤቲ ካብቲ ልዕሊ ገዛ ንኽትወርድ ትዛረባ በዘቢለን እውን እንታይ ከም ዝተፈጠረ ምንም ከም ዘይትዝክር ይርድአን ቲና ጥዕናኣ ተመሓይሹ ካብ ሆስፒታል ክትወፅእ ከላ ኣግነስ ናብቲ ናይ ቀደም ገዝአን ወሲዳ ባዕላ ክትንከባኸባ ትውስን ኣብቲ ዝቕፅል መዓልቲ ኣብ ጋዜጣ ዘደንግፅ ዜና የንብባ እቶም ኣርባዕተ ንቲና ዝተጋሰሱ ሰባት ካብ ፍርዲ ብነፃ ከም ዝወፁ ይሪኣ እቲ ምሸት ንሱ እውን ቲና ኩሉ እቲ ምሸት እሱ ዝተፈጠረ ነገራት ብሕልማ ትደግሞ ሕዚ እውን ካብ እስር ቤት ስለ ዝወፁ ደጊሞም ክምዕምፅዋ ኮይኑ ስለ ዝተሰምዓ ብጣዕሚ ትፈርሕ ኣብ ተመሳሳሊ ሰዓት ቤቱ እውን ሂወታ ንምቕፃል ብጣዕሚ ትሽገር ቤተሰብ ናይቶም 4 ዓመፅቲ ዝኾነት ሌይላ ኩሉ ግዜ ተቸግራ ነይራ ድሕሪ መዓልታት ቲና ስጓላ ቤትን ጠበቓ ዲክስን ናብ ፍርዲ ቤት ትኸይድ እሞ ደጊማ ነቶም 4 ሰባት ትኸሶም ናብቲ ፍርዲ ቤት እናኣተይትን ከላ እውን ኣርማ ንቲና ንደቀይ ሓሲኽ ዘይናቶም መዐይንክዮም ኢላ እናተፃረፈታ ትረአ እቶም 4 ንቲና ዝደፈሩ ሰባት ግን ምንም ኣይሓዘኑን ካብኡ ሓሊፉ ሓደ ካብኣቶም ንቲና እናደረፈ እናፃረፈ ይዛረባ ጠበቓ ናይቶም 4 ጨካናት ሰባት ዝኾነ ጀይ ዶንጊዩ ናብቲ ክፍሊ ይመጽእ ነቲ ዳኛ ስለዚ ዶንጊዮ ይቅርታ ይሓቶ እሞ ይቕረ ይኹንካ ኢሉ እቲ መዝገብ ይኽፈት ዲክሲ ነቲ ዳኛ እቶም 4 ሰባት ንቲና ኮን ኢሎም ከም ዝሰዓብዋን እናፈለጡ ከም ዝደፈርዋን ክተረድኦ ትሙክር ቤቲ ካብ ኢዶም መምሊጣ ተዘይትሕባእ ነይራ ንሳ እውን ከመዲኣ ተደፊራ እያ ክትፀኒሕ ነይራ ኢላ ትነግሮ ኣብታ ሰዓት ንሳ መርማሪ ጆን ከም ምስክር ይፅዋሕ ንሱ እውን ካብቲ ጫካ ናይ ሓገዝ ፅዋውዒት ከም ዝተገብረሉን ናብቲ ቦታ ቀልጢፉ ከም ዝኸደን ይነግሮም ቲና ናይ ምስክርና ሰዓት ኣኺሉ ቃላ ክትህብ ክትሙክር እንከላ ንዕኦም እናርአየት ክትዛረብ ይከኣለትን ጀይ እውን ናይ ምክልኻል ሰዓቱ ምስ ኣኸለ ተሲኡ ቲና ምስቶም 4 ሰባት ኣብ ትምህርቲ ርክብ ከም ዝነበራ ሕሰ የቢሉ ነቲ ዳኛ ይነግሮ ቅፅል ኣቢሉ እውን እዛ ሰበይቲ እዚኣ ሰብኣያ ካብ ዝመውት እንድሓር ሂወት ንምቕፃል ብጣዕሚ እያ ተቸጊራ ነይራ ካልኢኹም ካሊኡ እዞም 4 ሰባት እቲ ምሸት ንሱ ደፊሮማ ዘይኮኑስ ኩሉ ነገር ቅርሺ ንኽትክፈል ብፈቓዳ ዝገብረቶ ነገር ኢሉ ናይ ቲና ክሲ ነፅጎ ኣብ መጨረሻ ግን ቲና ተወሳኺ ቅርሺ ንኽትከፍሎም ሓቲቶማ ፈቓደኛታት ስለ ዘይነበሩ ኣጥቂዓቶም እሶም ነውሶም ንምክልኻል ወቂዖም ኢሉ ነቲ ዳኛ ይዛረቦ ምልእ ኣቢሎም ቆልዓ 12 ዓመት ቆልዓ ምስኣ ከም ዝነበረት ምንም ከም ዘይፈለጡ ይጠልሙ ግን ጀይ ብክእለትን ብጥበብን ገይሩ ስለ ዝተዛረቦ እቲ ፍርዲ ክከታተሉ ዝመፁ ሲቪላት ከይቀረዩ ይኣምንዎ ቲና ዝተበደለት ሰብ ምዃና ከይፈለጡ እውን ይጣቕዕሉ ቲና እውን ዓቕላ ወዲኣ እናኸየት ነቲ ዳኛ ከመይ ኢልካ ከም ዝትገብር እናበለት ትዛረቦ ግን ዘረባኣ ምንም ኣይተሰምዐን እቶም ፖላዊስ እውን ናይ ሕልናን ናይ ስምዒትን ቀውሲ ዘለዋ ሰብ ኢሎም ካብቲ ፍርዲ ቤት የውፅዋ ብድሕሪት ኮይኑ እዚ ኩሉ እናርአየ ምፀንሐ ጆን ፍትሒ ብኢዱ ጥራይ ከም ትመጽእ ይርድኦ ቲና ንገዛ ምስ ተመለሰት ኣዴ ኣግነስ ንኸይትሪኣ ዝደቀሰት ትመስል እሞ ካብቲ ገዛ ሞሊቓ ወፂኣ ናብ ሓደ ባር ኣትያ ምስታይ ትጅምር ሓደ ወዲ ክሕግዛ ክፍትን እንከሎ እውን ነገራት ዝገደዱ ይኾኑ ሰንኪቲ ዘጋጠመ ሓደጋ ቲና ንማንም ወዲ ክትኣምን ኣይትኽእልን ኩሉ ነገር ከቢድዋ ቲና ሂወታ ንምጥፋእ ናብ ናይ ኒያግራ ፀድፊ ትኸይድ ግን ኣብታ ትኽክለኛ ሰዓት መርማሪ ጆን ናብቲ ቦታ ይመጽእ እሞ ጓልክኸ ንመን ሓዲካ ኢኻ ክትኸድላ ኺኢሉ ይሓታ ኣቦ ኣስኢና እናተረበሸት ትርከብ ቆልዓ ንስኺ እውን ሓዲካ ኣይትኸድ ኢሉ ይልምና ብቓንዛ ተመሊኣ እውን ቲና ቀዲሞም ቀቲሎም ኒኦም ይነብር የለኹን ኢላ ንጆን ትምልሰሉ ጆን ንቲና ሒዝዋ ንገዛ ይኸይድ እሞ ንቤቲ ስልኩ ቁፅሪ ሂቡ ዝኾነ ነገር እንድሕር ዳ ገጢምኪ ብዛ ስልኪ እዚኣ ደውለለ ኢሉ ይሂባ ምክንያቱ ብዙሕ ነገር ክገብር ይዳለሎ
ድሕሪ ዝተወሰኑ ደቃይቕ እዛ ንእሽተይ ቆልዓ ኣብ ደገኦም ናይ መኪና ድምፂ ትሰምዕ እሞ መን ምዃኑ ንምርኣይ ትወፅእ። ኣብ ማዕድን ትትርኢ እውን ጂሚ ድሙኣ ከም ዝቐተለ እናሰሓቐ ይነግራ። እናፈረሐት እውን ወሲዳ ነቲ ድሙ እነንበይታ ኣኼርኤት ክትቀብሮ ትጓየ። ምክንያቱ ካብ ዝሕዝነቶን ላዕሊ ምንም ክትጭነቕ ኣይደልየታን። እቲ ምሸት ንሱ ኬሲ ኣብ ሓደ ባር እናሰተየ ይጸንሕ እሞ ኣብ ዓለም ዝጸልኦ ገጽ ይርኢ። እሱ እውን ጂሚ እዩ። ጂሚ እቲ ፍርዲ ብዝተፈለየ መንገዲ ስለ ዝተወድአ ነብሱ ከም ኣምላኽ ምቑፃር ይጅምር። ማንም ኣይሕዘንን ኢሉ ብምእማን ንኹላተን ኣብቲ ከተማ ዘለዋ ጓላት መጠረሽአን ምስ ናይ ቲና ተመሳሳሊ ከም ዝኾን ይፍክር። ንኬሲ እውን እናፈራርሖን እናተዋእሶን ይጸንሕ እሞ እቲ በዓል ባር ጠጠው ምስ ኣበሎም ሓዲግዎ ይወፅእ። ብዝገርም ኩነታት ግን ጆን ኣብ ተመሳሳሊ ባር ይነ፣ ግን ኣጋጣሚ ዘይኮነ ልኡኽቶ ሒዙ እዩ ናብቲ ቦታ መፂነ። ኬሲ ይኣኽለኒ ኢሉ ካብቲ ባር ክወፅእ እንከሎ ጂሚ ደገ ጸኒሑ የቕጥቅዖ። ጆን እውን እቲ ኣጋጣሚ ከም ዕድል ተጠቒሙ ሽጉጥ ኣውፂኡ ንጂሚ ግንባሩ ይወቕዖ። ድሕሪ ተጋጣሚ ናብ ፖሊስ ጣብያ ተወሲዱ ቃሉ እንትህብ እውን ጂሚ ንኬሲ ከጥቅዖ እንከሎ ጠጠው ከብል ነጊርዎ ምስማዕ ከም ዝዓብዮን ነብሱ ይከላኸል ከም ዝነበረን ይነግሮም። እቶም መርመርቲ ንጆን ዋላ ምንም ኣይእመንዎ ምንም ማስረጃ ስለ ዘይነበሮም ክቐርብዎ ይኽእሉን። ዲክስን ብተደጋጋሚ ነቲ ዳኛ ተሓቶ ስለ ዝነበረት እውን እቲ መዝገብ ደጊሙ ክኸፍቶ ይውስን። ዲፕሎማሲ ብጣዕሚ ሰልችዮ ጀይ እውን ንተፈኻኻሪቱ ናይ ስምምዕ ዕድል የቕርበላ። እቲ ፍርዲ እንድሕር ደኣ ኸቢዱ 3 ዓመት ክእሰሩ እዮም። ብሓቂ ተመፂኻ 3 ዓመት ነቲ ዝገበርዎ ነገር ብጣዕሚ ውሕድ እዩ። ግን እዞም ሕንቁባት ቆልዑት ዋላ ሓንቲ መዓልቲ ኣብ እስር ቤት ክሓድሮ ይደልዩን። ዲክስ እውን ክንሪኢና ስኪላ ትምልሰሉ። እቲ ምሸት ንሱ እቶም ክልተ ኣሕዋት ኣንጻር ቲና ክጥቀምሉ ዝኽእሉ ናይ ሓሶት ሓበሬታ ክወኩም እየ ዝበሎም ሰብ ክረኽቡ ይኸዱ። ከምኡ ኢሎምን ነብሶም ኣብ ናይ ኒያግራ ፎል ጸድፊ ይረኽዋ። ግን ኣብኡ ኣብ ክንዲ ሓበሬታ ዝቦም ሰብ መርማሪ ጆን ይጽበዮም። ንኽልቲኦምን ብዘይ ምሕረት ተጽዲፉ ይቐትሎም። እቶም ኣሕዋት ሃንደወት ስለ ዝተሰወሩ እውን ኩለን ሚድያታት እቲ ፍርዲ ፈሪሖም ካብቲ ዓዲ ከም ዝጠፍኡ ምዝራብ ይጅምራ። ኣብ መንጎ ዝኹሉ ዕርማና ሌላ ነቶም ጋዜጠኛታት እዚ ኩሉ ናይ ቲና ጥፍኣት ምዃኑ ይዛረባ። ወልቲ ግን ልዕሊኡ ዘጨንቆሎ ነገር ገዝኡ ጀይ ክወስዶ ምዃኑ እዩ። እዛ ሓደሽቲ ዜናታት ንቲና ብጣዕሚ ይሐጉሳ። ሞራላ ናብ ንቡር ክምለስ ስለ ዝጀመረ እውን ቤትና ቲና ንገዝአን ክምለሳ ትፈቕደለን። እቲ ምሸት ንሱ ቤት ምስ ኣግነስ ናብ ዕዳጋ ትኸይድ እሞ ኣብኡ ካብቶም 4 ኣሕዋት ዝቐረየ ሓደ ገበነኛ ትረኽቦ። ኣብቲ ናይ ፍርዲ መዓልቲ እውን ንሱ ኣብኡ ከም ዘይነበረ ንኽትዛረብ ንቤት የፈራርሓ። ቤት እውን ንገዛእ ክትምለስ እንከላ ብጣዕሚ ፈሪሓ ስለ ዝነበረት ብዛዕባ እቲ ጉዳይ ንማንም ኣይተዛረበትን። ኣብ ተመሳሳሊ ሰዓት ፍሪትስ ካብ ዘይተፈለጠ ሰብ ብዛዕባ ቲና ብዙሕ ኢንፎርሜሽን ከም ዘለዎ ደው ኢሉ ይነግሮ። እቲ ዓሻውን ክራኸበሉ ናብ ዝተቋፀሩሉ ሆቴል ክኸይድ እንከሎ ኣብ ክንዲ እቲ ሓበሬታ ዝቦ ሰብ ንመርማሪ ጆ ይረኽቦ። መርማሪ ጆን እውን ሽጉጥ ናብ ርእሱ ነጻጺሩ ናይ ስንብት ደብዳቤ ንኽጽሕፍ ይነግሮ። ካብዚ እንድሓር እንታይ ከም ዝፍጠር ግልፂ እዩ። ቲና ኩሎም ዝዓመፅዋ ሰባት ገሃነም ምእታዮም ምስ ፈለጠት ህይወታ ተረጋጊዓ ምምራሕ ትጅምር። ካብኡ ሓሊፋ ካብታ ከተማ ንምውፃእ እውን ድሌት ኣለዋ። በቲ ወገን መርማሪ ጆን ንጀይ ረኺቡ ንምንታይ ኩሉ ግዜ ሕማቓት ገበነኛታት ጥራይ ከም ዝከላኸል ይሓቶ። እቲ ጠበቓ እውን ነብሱ ከም ምክልኻል ኩሉ ዓይነት ገበነኛ ነብሱ ንኽከላኸል ጉቡጥ ጠበቓ ከም ዘድልዮን ኣነ ድማ ስራሐይ ጥራሕ ይሰርሕ ኢሉ ንመርማሪ ጆን ይምልሰሉ። መርማሪ ጆን ካብ ጀይ ተናዲዱ ክፍለን ከሎ ቤትና ቲና ክሰናወትኦ መፅን ይርአን። ምክንያቱ ናብ ካልእ ከተማ ኸዳ ሙሉእ ምድላውን ወዲአንን። ብፍላይ ከዓ ቤቲ ንኹሉ ዝገበረላ ነገር ንጆን ፍሉይ ምስጋና ከም ዘለዋ ተረድኦ። መርማሪ ጆን እውን ብናይ ቤቲ ዘረባ ብጣዕሚ ተሓጒሱ ጓልቶ እትህልዮ ከም ኣነ ፍዕቲ ክትከውን ከም ዝምነ ይነግራ። ጆን እዚ ኢሉ ካብ መኪንኡ መሳርሒ የውፅእ እሞ ንጠበቓ ጀይ ክቐትል እናኸደ እናረኣናዮ ፊልም ናይ ውዳእ ፈቲኹም ክትኮኑ ተስፋ ይገብር። ተመሳሰልቲ ፊልምታት ንኽመፅኹም ንቻናልና ሰብስክራይብ፣ እዚ ቪድዮ ድማ ላይክ ማልኬት ርስዑ። ደጊምና ሳንራኸብ ሰናይ ጸንሒ